ሃውስ ሳውንድትራክ ካብ ውሽጢ ኣሜሪካ ናብ መላእ ዓለም ብሉጽ ወርቅን ሁማን ሄርን ንነዊሕ እዋን ብምክፍፋል ዝፍለጥ ሕጋዊ ትካል ኣውሳም ትራንስ። ናብ መላእ ዓለም ናብ ዝደለኹሞ ሃገር ህያባትኩም ማለት ወርቂ ብውሑስን ጽፉፍን ኣገባብ ከም ንልእኽ ከነበስረኩም ንፈቱ። ንዝያዳ ሓበሬታ ብቁጽሪ ቴሌፎን 00151294459 ወይ እውን ኣብ ናይ ፌስቡክ፣ ኢንስታግራም ገጻት ተወከሱና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። ኣውሳም ትራንስ። እዚ ንብረት ክትሪኦ ከለኽን ስትዋናወና ኣለኽን ዶ? ብጣዕሚ ኸኣ እምበር። ኣነ ግን በቃ ሕማቕ ይስምዓኒ ኣሎ። ኣብ መወዳእታስ ሓስቡልና ክኾኑ ደኣ ናይ ኣውደ ኣመትና ንዓና ኸኣ ሓሓዴና ናርድየ። እወ፣ ናቶም እወ፣ ንዓና ኸኣ ኣብ መወዳእታ። እንዳርኣኸያ ሰኣን ላዕለወይትን ታሕተወይትን ምትንካፍ። ከምኣ እንድያ፣ ሰኣን ሓንቲ ወስ ወይ ሓንቲ ትሕት ስኒ ትኸስር ማለት እዩ። ከምኡ እዩ ደሓን። እሞ ክቡራት ተኸታተልትና፣ ሕጂ ኸኣ ካልኣይ ጋሻና መጺኡ ኣሎ። ባሲ፣ ነምጻዮ ዶ? ነምጻዮ። ሕጂ ክንታይ ሒዙ ይኸይድ? ክንሪኦ ኢና። ካብ ናትክን እኮ ናትና ርሕስ ኸውን። ርሑሳት ኢና። ዝተጓዓዝክዮ ኣይሓጸረን ልበይ፣ ኩሉ ፈቲኑኪ ህሮሩማት ፀሓይ። ሕጂ እምበኣር ዝመጸና ጋሻ ዓቢ ገዲም ስነ ጥበበኛ ፍጹም ተኽለኣብ እዩ። ፍጹም ተኽለኣብ ናብ መድረኽ ይመጸና። እንኳዕ ደሓን መጻኻ። ደሓን ጸናሕኪ። እንኳዕ ደሓን መጻኻ። እንኳዕ ደሓን ጸናሕኪ ባሲማ። ስነ ጥበበኛ ፍጹም፣ ኣብዚ ዕድሜና ኣኽቢርካ ኣብ ህድሞና ጊፍትስ ምስ ህድሞና ነባሪት ምምጻእካ ኣዚና ነመስግነካ። ምስ ኩሎም ስድራ ቤትካ ድማ ርሑስ ኣውደ ኣመት። ኣሜን። ኣነ ኸኣ ንዓይ፣ ኣኽቢርኩም ኣብዚ ኣውደ ኣመት እዚ ክትጽውዑኒ ምኽኣልኩም ከኣ ብጣዕሚ ኣኽብረኩም። ንዓኻትኩም እዞም ስቱድዮ ሒዞም ዘለዉ ናይ ህድሞናን ንኹልኹም ርሑስ ኣውደ ኣመት ይግበረልኩም፣ ምስ ስድራ ቤትኩም፣ ምስ ደቅኹም፣ ምስ ቆልዑ፣ ምስ ኩልኹም። የቐንየልና። ኣሜን። ንዓኽን ከኣ ከምኡ። ኣሜን። ክላቡ ዘለኽን ከኣ ከምኡ። እሞ ወዲ በረምበራስ ሎማዓንቲ ደኣ እንታይ ደልዮም እዮም ጸዊዖም እንዶ ትብለና ኣለኻ? ብልበይ ደኣ ብዙሕ እየ ዝሓስብ ዘለኹ። እወ፣ ገለ ካብኡ። ገለ ካብኡ ደኣ እንታይ ኩሉ በዚ ክስታ ገርኩም ምስዚ ጊፍትታት ከኣ። ጊፍትታት ገለ መለ። እዚስ እንታይ እዮም ደልዮምና ዘለዉ? እሞ በል ኣብታ መድረኽ ኮይንና ክንዕለካ ኢና። ሕራይ ደኣ ጸገም የለን። ሕራይ። ክቡራት ተኸታተልቲ ህድሞና ጊፍትስ፣ ካልኣይ ጋሻና ድማ ፍጹም ተኽለኣብ ወዲ በረምበራስ እዩ። ምስ ረኣኹሞ ከመይ ተሓጒስኩም ከም ዘለኹም ኣብኡ ከሎ ርዳእኒ ኣሎ። ይሄ ኤሩ። ናይ ብሓቂ። ወዲ በረምቤ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። እዘን ጊፍትስ ምስ ረኣኻየንስ ኣፍካ ዶ ማይ ምዒጉካ? እዋ፣ እንታይ ደኣ ኢለ ኣነ ዝኣምና? እንታይ እዚ ሓዳር ድዮም ከውፁና ደልዮም? ዋላ? እዚስ ነቶም ሓዳር ዘይወፁ መንእሰያት ተትኾኑ ምሓሸ ትብል ሓንሳ ሓንሳ። ከም ሰብ ድማ ንዓኻ ድማ ትደልዮ። ሕጅስ እንታይ እዮም ደልዮምና ገለ ኢለስ ነብሰይሲ ኣብ ክሳይ ኣእትየያ። ሕጂ ቆሊዐ እያ ዶ ነይረ ጎቦታት፣ እቲ ኣነ ትሕሸኒ፣ እቲ ኣነ እቲ ከም ትሕሸኒ ክስል ስጋዕ ሕጂሲ ኣይወዳእኩን ኣለኹ። መጀመሪት በል እዚኣ። እዚኣ መጀመሪት። ኦኬ። ካብዘን ኩለን ኣብዚ ዘለዋስ ኣየነይቲ ትበጽሐኒ ኢልካስ ኣየነይቲ መሪጽካ ኣለኻ? እንታይ ድዩ መሰልኪ፣ ምርጫ ናይ ደቂ ሰባት ኣይውዳእን። እዎ፣ ግን ተስፋ ምግባር ከዓ ሓደ ስቴፕ እዩ። መጀመርያ እታ ብሽክሌታ ትኣኽለኒ ኢለ ነይረ። ደሓር ቀጺለ ኸዓ፣ ኦይ፣ እቲኣ እባ ቁሩብ ክሳይ ተትምልኣለይ ከዓ ኢለ ናብታ መሕጸቢት ከዓ ሰጊረ። ደሓር እቲኣ ኣነ ትዓቢ እቲኣ ኢለ ከኣ ንክልቲኤን ከመዛዝን ከኣ መሊሰ ከኣ ኣብ ላዕሊ ከይደ። ስለዚ ናይ ደቂ ሰባት ድሌት ኣይውዳእን እዩ። ደሓን ከም ተስፋ ግበሮ። ከምቲ ቅድም ዝበልኩኖ ግን እቲ ኣፍኪ ንስዓር እየ ዝብላ። ወዲ ቦሮምቤ፣ መጀመርያ ኣኽቢርካ ናባና ምምጻእካ፣ ምስ ደወልናልካ እውን በቲ ምቕሉል ኣቀባብላኻ ብጣዕሚ ኢና ነመስግነካ። ርሑስ ኣውደ ኣመት። ኣቢሩ። ንኹላትና ማለት እዩ። ኣሜን። ሕጂ ኣርባዕተ ሕቶታት ኣለዋና። ክንሓተካ ኢና። ኣራይ። ኣርባዕተ ጥራይ? ኣርባዕተ ጥራይ ኢና፣ ኣጆኻ። ሓሓንቲ ኢና። ኣራይ፣ ኣራይ። ግርም፣ ደሓን፣ ማለት ፍኹስ ዝበላ ኩናለይ እየ ድማ። ኣጆኻ፣ ፈኩስ። ኣይተኽብዳለይ። ኣነሲ መጀመርታ ምስ ረኣኽዎስ ብጣዕሚ እየ ተሓጒሰ። ኣብ ንእስነተይ ኣብ ቲቪ ዝርእዮ ዝነበርኩ፣ ኣዝየ ዘድንቖ ዝነበርኩ ተዋሳኣይ፣ ብኹሉ እንትንኡ ካብ ጉልበቱ ጀሚርካ ክሳብ ቅዲ ኣዋሳስኡ ብጣዕሚ እዩ ዝስሕበኒ ነይሩ እሞ፣ ኣብ ቅድመይ ጠጠው ኮፍ ኢልካ ክርእየካ ከለኹ ኣዝዩ ደስ ዝብለኒ። ቀዳመይቲ ሕቶ ቀሪበልካ ዘለኹ፣ ኣብታ ዕንኪላሎ ትብል ብምኽንያት በዓል ናጽነት ዝተሰርሐት ናይ መድረኽ ድራማ ዘለካ ተምሳጥ ከተካፍለና። ጽቡቕ ተዋስኦ ኣምጺኡ። ዕንኪላሎ፣ ስጋ ሕጂ ዕንክሊል እያ ትብል ዘላ። ዕንክሊል ትርጉማ ገሊኣ ኩሉ መቸም ንዓኻትክን ብሩህ እዩ። ዕንክሊል፣ ዕንኪላሎ፣ እታ ኣነ ዝወሰድክዎ ሮል ካብቶም ዕንክሊል ደብሉ፣ ነታ ዕንክሊል ሒዞማ ዘለዉ ማለት እዩ ኢና ነርና። ደያኑ ኢና ንኺድ። እዛ ዕንክሊል ክሳይ ዝገብሩ ሒዞማ ዘለዉ ማለተይሲ ትፈልጥዎም ኢኹም፣ እቶም ዕንክሊል ትብሉ። ደያኑ ኮይና በቲ ንኺድ፣ በቲ ንኺድ፣ ንኺድ፣ ንኺድ እንዳበልና ክሳይ ንገብር ነበርና ኢና፣ ካብቶም ዕንክላሎ ኢና። እታ ዕንክላላ ትርጉማ ብዙሕ ዘድሊ ኣይኮነን። ናተይ ሒዘዮ ዝነበርኩ ሮል ብጣዕሚ እዩ ዘሐጉሰኒ። ኣነ እቲ ንኺድ ዝብሎም ዝነበርኩ ኣነ እየ። ምኽንያቱ ንኺድ እንዳበሉ ንሳቶም ነገራት ክፍንጥሑ እዮም ዓለም ኣናዊጾማ ዘለዉ። እዚ ሕጂ በጺሕናዮ ዘለና ደረጃ ኢና ጌርና ሽዑ። ልክዕ እቲ ንሕና ዝገበርናዮ ሽዑ ኸዓ እቲ መሪሕነትና ናይ ህዝባዊ ግንባር ቅድሚኡ ክንደይ ዓመታት ድሒሩ ዝነገረናን ዘርኣየናን ወይ ዝሓበረና ኢና ጌርና። ስቲል ከኣ ስጋ ሓጅላ ንሕና ገና ተወዲኡ ሰላም ኣለና እንዳበልና ንዓለም ከመይ ገይሮም ሻናኽርዋ ኣለዉ። እሳቶም እዮም እቶም ዕንኪላሎ። ዕንክሊል ኢሎም ንዩክሬን ከዱ፣ ሓንሳእ ንሊብያ ከዱ፣ ዕንክሊል ኢሎም ሓንሳእ ሕጂ ከኣ ንበዓል ታይዋን ዶ ንበዓል ቆልቋል ዝኸዱ ዘለዉ። ነዛ ዓለም እዚኣ ከምዚኣ ጌርና ሸንኮለል ትብል ዘላ ዓለም ኣብኣ ንኽዋሳእ ምኽኣለይ መቸም ኣነ ብጣዕሚ ነብሰይ የመስግና እየ። ብጣዕሚ ጽብቕቲ ድራማ እያ። ናተይ ሒዘ ዝነበርኩሉ ድማ ካብቶም ነቲ ዕንክሊል ሒዞሞ ዝነበሩ፣ ዕንክሊል ዝብሉ ዝነበሩ፣ ንኺድ ክንዓርቕ እስከ ከምዚ ከምዚ ዝብል ኣሎ፣ እንታይ ኢኻ ትብል ዘለኻ ንስኻ? ከምዚ ከምዚ ከምዚ። እሞ ንኺድ፣ ናብቲኦም ከኣ ንኺድ፣ እቲኦም ከኣ ንኺድ፣ ንኺድ ዝብሉ ዝነበሩ፣ ኪድና ኣጣቒስና ንመጽእ፣ በቲ ከይድና ኣጣቒስና ንመጽእ። እሱ እዩ ነይሩ እቲ ስራሕና ማለት እዩ። ናይ ዕንክላሉ ሪዛልት ከኣ እሱ እዩ ነይሩ። ኣነ ብጣዕሚ እውን ምውሳእ ጽቡቕ። ብጣዕሚ እዩ ዘሐጉሰኒ። ሓደ ካልኣይቲ ሕቶ። ሓደ ወዲእና ዶ ሕቶ? እወ። ንኺድ። ኣብ ልዕሊ ኣብዚኣ ሕጂ እውን ንኺድ ከተድልየና። ሕጂ እውን ንኺድ። ኣብ ልዕሊ ሕጂ ዝፈሪ ዘለዉ መናእሰይ ተዋሳእቲ ማለት እዩ። ዘለካ ትዕዝብቲ እንታይ እዩ? ትህቦም ምኽርኻ? እወ። ሕጂ ሎሚ ብዙሓት ተዋሳእቲ እዮም ዝፈርዩ ዘለዉ። ሕጂ እንታይ እዩ ናይ ተዋስኦ ነገር? ተዋስኦ ደሊኻ ኣይኮንካን ትኣትዎ። ስለ ዝደለኻ ጥራይ ኣይኮን። ተዋስኦ፣ ደርፊ፣ ሙዚቃ ገለ ስለ ዝደለኻ ኣይኮንካን ትኣትዎ። ዝኾነ ይኹን ናትካ ተውህቦ ክህልወካ ኣለዎ። እቲ ተውህቦ ተሓጊዝካ ንስኻ ካሪዝማቲክ፣ ንስኻ ሰሓቢ ክትከውን ኣለካ። እቲ ድምፃዊ ሰሓቢ ተዘይኮይኑ፣ ዋላ ደወል ዝጥዕም ድምፂ ሃልዎ፣ ናይ መድረኽ ኣንበሳ ተዘይኮይኑ እንታይ ዋጋ ኣለዎ? ተረዲእክኒ? ሕጂ ልክዕ ኣነ ዝፈርዩ ዘለዉ ተዋሳእቲ ብዙሓት እዮም። ካብዞም ብዙሓት ድማ ገለ ሓያላት ዝኾኑ ተዋሳእቲ እንዳተፈጥሩ፣ እንዳተፀንኩ፣ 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 እቶም ዝሓየሉ ተዋሳእቲ ክመፁ ከም ዝኽእሉ 100 ካብ 100። ንሕና ሕጂ ተሓላሊፍና ኢና። ንሳቶም ከዓ እንደገና እቲ ሓድሽ ወለዶ ከዓ እንደገና ከተሓላልፍ እዩ ማለት እዩ። እንዳተሓላለፈ፣ እንዳተሓላለፈ ብትኽክል እቲ ንሕና ንሰርሖ ነበርና ቀደም ተዋስኦሲ ኣብ ደቅናን ኣብ ደቂ ደቅናን ኣብቲ መጻኢ ጀነሬሽን ናይ ህዝቢ ኤሪትራ ሓሊፉ ከም ዘሎሲ ብጣዕሚ እየ ኣነ ደመስግን። ንሳቶም ተዋስዎ ዘለዉ ቀሊል ተዋስኦ ኣይኮነን ዝገብርዎ ዘለዉ ሕጂ። ሕጂሲ መዓት ዝኾኑ ኮሜድያን ኣለዉ። እዚ ናይ ዕቱብ ዝኾነ ተዋስኦ ዝዋስኡ እውን መሊኦም እዮም ዘለዉ። ስለዚ ኣነ ብጣዕሚ ኣብኦም ዘለኒ ኣድናቖት እዩ። ቅጽልዎ ኣለዎም ግን። እዚ ተዋስኦ ማለት ወይ ድራማ ማለት ሲ መፍትሒ ሽግር ኣይኮነን። መፍትሒ ሽግር ጌርካ ክትወስዶ ነገር የብልካን። ድሕሪ ሽግርካ ክትፈትሕ ደሊኻ ካሊእ መኣዝን፣ ካሊእ ቻነል ሓዝ። እዚ ንሕና ስነ ጥበብ ስኢልካ ኢኻ ትሰርሕ። እንዳሰራሕካ ከለኻ ካሊእ ፍታሕ ክመፀካ ይኽእል ይኸውን። እንተዘይኮይኑ ግን ብከምዚ ኣነ ከምዚ ክገብር እየ ኢልካ እንድሕር ናብ ተዋስኦ ትኣቱ ኣለኻ፣ ወይ ፈለኛሞ ወይ ችክሊስታ ኮይንካ ካሊእ ክስራሕካ ተደለኻ ዝበለፀ ይስምዓኒ። ስለዚ ኣነ እታ ዝገብርዋ ዘሎ እዞም ተዋሳእቲ፣ እቶም ሓያላት ተዋሳእቲ ዝብሎም ኣነ ዘድንቖም ዘለዉ፣ ገሊኦም ደቀይ ይኾኑ ይኽእሉ፣ ገሊኦም ኣሕዋተይ ይኾኑ ይኽእሉ፣ ገሊኦም ደቂ ደቀይ ከማን ክኾኑ ይኽእሉ። ብጣዕሚ እየ ደመስግኖም ማለት እዩ። እሺ፣ ክልተ ኣሜለ። ናይ ሕጅን ናይ ቀደምን ተዋሳእቲ ፍልይነት ኣለዎም ዶ? ፍልይነት እንድሕር ኣለዎ፣ እቲ ፍልይነት እንታይ ኢልካ ትኣምን? ኣነ እኳ ብጎነይ እንታይ እየ ድብል፣ ፍሉይነት ኣለዎ ክብል ኣይክእልን እየ። እንታይ እዩ ዘሎ መስለኪ፣ እቲ ተዋስኦ፣ ተዋስኦቲ ኣይኮነን ዝፈላለዩ። እንታይ ተቕርብ፣ እንታይ እቲ ክቐርብ ዘለዎ። ሕጂ ኩሉ ግዜ ኣብ ስነ ጥበብ ዝዕወት ፍልይ ዝበለ ኣቀራርባ ዘቕረበ ጥራሕ እዩ። ኩሉ ዓለም ከማን ብኸምኡ እያ ትኸይድ። ብቅዲ ሙዚቃ እንዳተቐየረ ከይድ፣ ካሊእ ቅዲ ከመፅእ ከሎ ሓደ ደራፋይ በቲ ቅዲ ናቱ ከይድ። ኩሉ ነይሩ ቀደም በዓል ሮክ ኤንድ ሮል ነይሩ። ሮክ ኤንድ ሮል ቅዲ ናይ ጀርክ መፅኡ፣ ጀርክ ስዒርዎ፣ ደሓር ናብ ራፕ ከይዱ፣ ካብ ደሓር ናብ ፓፕ፣ ሂፕሆፕ ገለ እንዳበለ ገለ ለውጢ። እቶም ሓደስቲ ሓደስቲ ቅዲ ሒዞም ዝመፁ እንዳተዓወቱ እዮም ዝኸዱ። ሕጂ እዚ ሎሚ ዘሎ ተዋሳኣይ እቲ ቀንዲ ክግበር ዝግብኦ ዘሎ ተዋስኦ ብትኽክል ከምቲ ቀደም ዝርከብ ዝነበረ ታሪኻትን ገለን እረክብ ኣሎ ድዩ ኢልካ ክትሓስብ ትኽእል። እምበር ተዋሳእቲ ሓያላት እዮም ዘለዉ። ናይ ቅድም ናይ ሎምን ገለ ኢልካ ክትፈልዮም ኣይትኽእልን ኢኻ። ኣክተር ኣክተር እዩ፣ እታ ሂስትሪ እታ ሂስትሪ እያ። ዳይረክተር ዳይረክተር እዩ። እቶም ኣብኡ ዘለዉ ካራክተርስ ዝሃቡኻ እንድሕር ክትግብር ክኢልካ ዋላ ሓንቲ ፀገም ዘሎ ኣይኮነን። እምበር እታ ክትረን ጥራይ ምናልባት ኣብ ምግዳስ ልዕሊ ኩሉ ዝኾነ ይኹን ስለ ተዋሳእኻ፣ ስለ ሙዚቃ ዝሃረምካ፣ ስለ ክራር ዝሃረምካ ኣይኮነን። ንዝኾነ ይኹን ነገር ዕላምኡ ክህርሞ ዝኽእል ዲስፕሊን እዩ። ኣብ ዲስፕሊን ምናልባት ክንፈላለ ንኽእል። እዞም ናይ ሎሚ ዘለውን ሎሚ ከም ደስ ተባሃለሉ ኣነ ሎሚ ሰዓት 9 ዝበልካያ ድሕሪ ሰዓት 12 ዝመፀካ ኮይኑ፣ ስራሕ ድማ ኣብ ግዜን ኣብ ቦታን እያ። ሰዓት ክንደይ ኣበየናይ ቦታ፣ ኣብ ከምዚ ክንፈላለ ንኽእል ንኹን ምናልባት። እቲ ዲስፕሊናት ቀደም ሰዓት 8 ተባሂልና ሰዓት 8 ተባሃልና። ሎሚ ከምኡ የለን። ብኡ ኢና ክንዛረብ ንበል። ምስዞም ናይ ሕጂ ካብቶም ምስ ቀደም ዝነበሩ ተዋሳእቲ ኣለኹ፣ ዋላ ምስዞም ናይ ሕጂ ዘለኹ ኣለኹ። ንስኻትክን እውን ምሳይ ተዋሲእክን ትኾና ኣብ ገለ። ሕጂ እዚ ኣብዚ ኢኻ ትፈላለ ኣብቲ ናይ ዲስፕሊን እምበሪ፣ ኣነ ናይ ቀደም ተዋሳኢን ናይ ሎሚ ተዋሳኢን ኢለ። ምናልባት ናይ ቀደም ተዋሳእቲ እንዳበልካ ተድንቕ ኢኻ። ከምኡ እዩ። ናይ ቀደም ደርፊ ነበረ፣ ኣየ ናይ ቀደም ደርፊ ነበረ፣ ሎሚ ደኣ እንታይ ደርፊ ኣሎ? መምስ ዕድሜኻ ዝነበረ ከምኡ እንዳበልካ ተድንቕ ኢኻ። ክላ ቀደም ነይሩ ደርፊ፣ ሎሚ እንታይ ደርፊ ኣሎ? ኢኻ ግደፉና ኢኺ። ክላ ቀደም ነይሮም ተዋሳእቲ፣ ሎሚ እንታይ ተዋሳእቲ ኣለዉ? ቀደም ነይሩ፣ ቀደም ነይሩ፣ ቀደም ነይሩ። እዚ ናይ ደቂ ሰባት እንዳኣረጉ ወይ እንዳዓበዩ ክኸዱ ከለዉ፣ ተረዲእኺ ኣለኺ? እቲ ዝሓለፈ ህይወት ኩሉ ንዕኦም ጥዑም እዩ። መግለፂ ናቱ እዩ እምበሪ፣ ኣብ ዘለዉ ሓያላት ተዋሳእትን ኣብቲ ቀደም ዝነበሩ ሓያላት ተዋሳእቲ ዳነስ ናይ ቀደም ሓየሉ፣ ናይ ገለ ሓየሉ፣ ገለ ኢልካ ኣስታትካ። ሎሚ ኣለዉ ክንደይ ሓያላት ተዋሳእቲ ኣለዉ። ኣነ ዘድንቖም ብወገነይ ማለት እዩ። ከምዚኣ። ሓራይ፣ ቴንኪዩ ወዲ ቦሮምብራስ። ናብ ሳልሰይቲ ሕቶ ክንሰግር ኢና። ሓራይ። ወዲ ቦሮምብራስ ተዋሳኣይ ተዘይከውን ነይሩ እንታይ ምኾነ? ኣነ ተዋሳኣይ እንተዘይከውን ነይረ እንታይ ምኾንካ? ወታደር። ከምዞም ድፋዕ ትርእይዎም ዘለኹም ኣቦታትኩም ኣብኣ ኩድም ኢለ ወይ ኣብኡ እቲ ዕስክርና ወይ ጥሮታ ወፂአ ካብኡ ወይ ኮፍ ኢለ ገዛይ ወይ ገለ ምሃለኹ ማለት እዩ። ካልእ ሞያታት ኣይትፍትን ኢኻ ነርካ ማለት እዩ? ሙዚቀኛ እባ ነይረ። ሙዚቀኛ ነይረ። ሙዚቀኛ ነይረ መሪ። እንታይ ዓይነት መሳርሒ ሙዚቃ? ፋምፋም እፃወት ነይረ ብቆልዓይ ከለኹ። ካብ ፋምፋም ድሓር ናብ ክራር ሓሊፈ። ካብ ክራር ናብ ኪቦርድ ናብ ኦርጋን ሓሊፈ። ኦርጋን እፃወት ነይረ። ገለ ጃዝ እውን ገለ 14፣ 15 ቢት እውን እፍትን ነይረ። ብዙሕ ዘይፈተንኩዎ ክሳብ ናይ ስነ ጥበብ ነገራት የለን። ስለዚ እዚ ተዋሳኣይ ተዘይከውንሲ ወይ ናበን ምኸድኩ ወታደር ምኾንኩ። ወይ ድማ ኩለን ተስኢነን ከዓ ዓስከር ኮይነ ጠጠው። ከምኡ ዓይነት ብቕዓት ተነይርካ? እንታይ ሽሜ፣ ኣነ ቀንዲ እቲ ድመፃ ኩሉ ክሳይ ተዋስኦ እዩ። ሕጂ ፋንፋም ክእል ስለ ዝነበርኩ፣ እታ ፋንፋም ሓበሬታ ትበኒ ነይራ ናይ ሙዚቃ። ቀልጢፈ ሙዚቃ ናይ ምሓዝ ክእለት ነይርኒ። ሕጂ እሱ ሕዞ እዩ፣ ቀልጢፍኩም ንዕኡ ክሳይ ሃብዎ፣ ሕዞ እዩ እንዳበሉ እዮም ኣጸጊዖምለይ እምበሪ፣ እቲ ቀንዲ ካራክተር ኣነ በቲ ናይ ተዋስኦ እየ ከይደ ኣነ። ብኡ ተቐባልነት ምስ ረኸብኩ ሕጂ ንኹሉ ገዲፈዮ። ንሓንቲ ኢኻ ትሕዝ። ኣነ ዋላ ንዓኻትኩም ከም ትምህርቲ ክኾነኩም፣ ሓንቲ ኢኻ ትሕዝ፣ ሓንቲ። ንዓ ጽቡቕ ጌርካ ተጽርያ። ካሜራማን ዲኻ ናይ ካሜራ ኢኻ ትሕዝ። ናይ ፔንቲ፣ ናይ ክሳይ ትኾንካ፣ ናይ ሰኣላይ ናይ ኢድ ትኾንካ ናታ ትሕዝ። ኢንስትሩሜንት ኩሉ ክሳይ ከማን ክትክእሎ ኣይትብል። ጊታራ ትኾንካ ጊታራ ሒዝካ ኢኻ ትኸይድ። ዋላ ኣስተውዒልኩሎም ኣለኹም ዶኳትር፣ ናይ ኩሉ ዶክተር የለን። ናይ ልቢ ተኾይኑ ናይ ልቢ ጥራይ ይሕዝ። ናይ ሳምቡእ ተኾይኑ ናይ ሳምቡእ ጥራይ ይሕዝ። ናይ ገለ። ስለዚ ንኹሉ ክትሕዞ እንድሕር ፈቲንካ ካብ ኩሉ ሓንቲ ከይሓዝካ ሸለውለው ኢኻ ትብል። ስለዚ ከምኡ ስለ ዝኾነ ኣነ ሓንቲ እታ ተዋስኦ ብኣ ተቐባልነት ስለ ዝረኸብኩ እሳ ትሕሸኒ ኢለ ኣብኣ ኮፍ ኢለ። ጽቡቕ፣ ጽቡቕ፣ ብጣዕሚ ጽቡቕ። ንኺድ። ካልእ እንታይ ኣሎ? ንኺድ። ናብ ራብዐይቲ ሕቶ። ከምቲ ኩልና ንፈልጦ ኣብ ክልተ መድረኻት ኢኻ እቲ ናይ ተዋስኦ ክስታይ፣ ኣብ ክልተ መድረኻት እዩ እቲ ናይ ተዋስኦ ደረጃ ናትካ ማለት እዩ። ኣብ ሰውራን ኣብ ናጻ ኤርትራን። እዋ። ሕጂ እቲ ኣብ ሰውራን ኣብ ናጻ ኤርትራን ዝነበረ ናይ ስነ ጥበብ ሲ ብኸመይ ተወዳድሮ ንስኻ? ነንበይኑ እዩ። ኣብ ሰውራ ዝነበረ እቲ ማሕበራዊ ናብራ እዩ። ማሕበራዊ ናብራ ስለ ዝኾነ ኣብ ሓደ ትበልዕ፣ ኣብ ሓደ ትድቅስ፣ ህይወትካ ኣብ ሓደ እዩ። ብሓንሳእ ትሓስብ፣ ብሓንሳእ ትምህዝ፣ ምሂዝካ ከኣ ትትግብር። ንኸተጽንዖ ይጽግመካ፣ ንኸተማዕብሎ ይጽግመካ፣ ዝኾነ ይኹን ነገር ክትገብር ነገር፣ ዋላ ሓንቲ ነገር ጸገም የብሉን። ኣብዚ ከተማ ግን ገገዛኻ ኢኻ ትነብር። ካብ ገገዝኡ ጎቲትካ ከተምጽኦ ዘሎ ዋጢጥ ኣብ ሓደ ሰብ፣ ኣብ ውልቀ ሰብ እዩ ምርኮስ። እቲ ደሪሱ ምጻልካ፣ ደሪሱ ነቲ ዳይሬክተር ርህቦ፣ ዳይሬክተር ከኣ ኣብ ገዝኡ ኮይኑ ስጋዕ ኣብሉ ኣጻርዩ ገለ ደምጽኦ ጎተት እዩ። ስለዚ ናይ መን ክትብል፣ እዚ ሓደ ኣለኪ። ካልኣይ ድማ ናይ ሰውራ ዝነበረ ስራሕ፣ እታ ታርጌት ሓንቲ እያ ነይራ። ሓንቲ ንጸላኢኻ ከመይ ጌርካ ተጥቅዕ፣ ከመይ ኣሎ፣ ከመይ ክኸውን ነይርዎ እዩ። ኣብዚ ዘለናይ ግዜ ግን ንጸላኢና ጥራይ ኣይኮናን። ድርሰታት ኣብ ጸላኢ ተመርኮሰ፣ ልክዕ ነይሩ፣ ኣብ ወያነ ተመርኮሰ ገለ ትገብር ኢኻ። ሓፈሻዊ እቲ ማሕበራዊ ናብራ እዩ። ከምኡ ኢኻ ዘለዎ። ኣብቲ ህዝቢ ስለ ዝኣተወ፣ እቲ ህዝቢ ስለ ተረከቦ፣ ኩሉ ግዜ ናይ ፍቕሪ፣ ናይ ሓዘን፣ ናይ ገለ ትብል፣ ናይ ገለ ክትብል፣ ብምሉኡ ዝግበር ተዋስኦታትን ገልበታትን ገለን ሰፊሕ እዩ። ኣብ ናይ ሰውራ ዝነበረ ጸቢብ እዩ። ሕጂ ጸቢብን ሓያልን ነይሩ። ደሓር ኩሉ ሰብ ከኣ ኣብ ናጽነቱ ጽበ ስለ ዝነበረ፣ ዝገበርካ ተገበርካ ይቕበለካ። ይቕበለካ፣ ዝገበርካ ተገበርካ እዩ ዝቕበለካ። ኣብዚ ሕጂ ዘለናዮ ግዜ ግን ዝገበርካ ጌርካ ኣይቅበለካን እዩ። ምኽንያቱ ምርጫታት ኣለዎ። ትህቦ እንድሕር ኣለዎ ሰብ ብሓንቲ ደርፊ ሰማይ ድስቀል። እንድሕር ተውህቦ ዘይብሉ ኮይኑ ድማ 80 ደርፊ ደሪፉ ድማ ዋላ ሓንቲ ክሳይ ዘይብሉ እዩ ዝኸይድ ሰብ። ስለዚ እቲ ናይ ሰውራን ናይ ዘለናዮ ግዜ ክትብሎ ከለኻ የለን ሎሚ። ሎሚ መዓት ጻዕሪ ዘድልዮ፣ ሎሚ ቅበሉኻ ከሉ ዘይቅበሉኻ ከሉ። ሎሚ እንታይ እዚኣ ዋላ ሓንቲ ኣይተራእየና፣ እንታይ ዝገብርዎ ዘለዉ እብሉኒ እዮም ንዓይ እኳ። እንታይ እዚኣ ኣብ ቴሌቪዥን ትረአ ዘላ፣ እንታይ እዚኣ ትገብርዋ ዘለኹም? እንታይ በየን እያ ክትከይድ? በየን እያ መደምደምታ ከመይ ገለ እብሉኒ። ቀደም ከምኡ ይብሉኻ እዮም። ዝሃብካ ተሃብካ ተቐቢሎም እዮም ዝኸዱ። እንዳነጠሩ እንዳበሉ እዮም ዝኸዱ። ዲም ተኢላ ቻው። ስለስ ነንበይኑ እዩ ነይሩ ማለት እዩ። ብዓቢኡ ኸኣ እቲ ናይ ተሓጋጊዝካ ናይ መሃዝነት መንፈስ ከኣ ነይሩ። እቲ ማሕበራዊ ሕቶ ነይሩ፣ እሱ ዳ ቅድም ነጊረክን እንደ። እቲ ማሕበራዊ ሕቶ ኩልኻ ብሓንሳእ ኢኻ፣ ኣብ ሓደ ትድቅስ፣ ብሓንሳእ ትበልዕ፣ ብሓንሳእ ትሰቲ። ሕጂ ቅድም ክንሰርሕ ከለና ንሕና ንኣብነት ሓንቲ ጉጅለ ባህሊ ነይርና፣ ጉጅለ ባህሊ 23 ንበሃል። እታ ጉጅለ ባህሊ 23 ተመቓቒልና፣ ሙዚቀኛታት፣ ደረስቲ፣ መሃዝቲ። ኣነ ካብቶም መሃዝቲ እየ ነይረ። ሕጂ እዚኦም ኩሎም ዘቕረብዎ ምሸት ንራኸብ። ናይ ምሸት ንስኻ እንታይ ሓሲብካ ኣለኻ? ኣነ ከምዚኣ ገይረ ነዛ ደርፊ እዚኣስ ብኸምዚ ጌርና፣ ብኸምዚ ጌርና ንውድብ ህዝባዊ ግንባርሲ ብመርከብ ጌርና ክንገልጾ ደሊ ኣለኹ። ኣብቲ መርከብ እንታይ ኣሎ? መርከብ ከመይ ጌርካ ሓሲብካያ? ኖ፣ ብባቡር ጌርና ክንገልጻ። ኖ፣ ባቡር፣ ካብ ባቡርሲ መርከብ ትሓይሽ። ምክንያቱ እቲ ባቡርሲ ጸላእቲ ክንስእነላ ኢና። መርከብ ተኾይና ግን ጸላእቲ ኣለዋ። ማዕበላት ኣለዉ፣ ንፋሳት ናይ ባሕሪ ኣለዉ፣ ዓሳታት ናይ ባሕሪ ኣለዉ፣ በዓል ኣለዉ፣ ንዓ ክግምጥልዋ ኢሎም ዝመጹ። ንሳ ከዓ መጋዝ ኣለዋ፣ እንዳቐንጸለት፣ እንዳቐንጸለት፣ እንዳኸደት፣ እንዳኸደት ከዓ ኣብ ወደባ ትበጽሕ። ኣብኡ ካብዚ ተሰናቢዶም ከዓ ነጢሮም ከዓ ካብ መስኮት ወፂኦም ናብ ባሕሪ ኣትዉ ማለት እዩ። እቶም ዘይቅጽሉ ንሳ ከም ውድብ ጌርና ክስታ ጌርና ነዚኣ ዜማ ግበረላ ትብሎ ማለት እዩ። ነቲ ዜማ ግበረላ። እሱ ዜማ ገይሩ ድሓር ቁም ነገር ትኾን ማለት እዩ። ሌላ ኩሉ ዝኸበሳን ገለመለ ገለ ይተብር። ዘይጠፍእ ሞተራ ንቕድሚት ተወርዋሪ ትጓዓዝ ኣላ ለይቲ ምስ ቀትሪ። ከዓ ክሳይ ይብናይ ማለት እዩ። ናታ ብከምዚ ጌርካ እስኻ ሕጂ እዚ ብማሕበር ብኩሉ ሕጂ ሲ እሳ እታ መርከብ ከም መንገጢምዋ ካበላ ኣብዚ ገጣማይ ሓደ እዩ። ሓደ ወዲ ብርሃ ትብሎ፣ ወዲ ብርኖ ትብሎ፣ ገጣማይ ገለ መላ፣ ገለ ገለ ኢልካ ኣብዚ ገጣማይ፣ ኣርባዕተ ሰብ ገጢሞማ። ካብኣ ከይወፁ ካብታ ክሳይ ማለት እዩ። ካብታ ፕሎት ናይታ ግጥሚ ፕሎት ኣላታ ናይ ገዛ ርእሳ። ካብኣ ከይወፁ ኣርባዕተ ሰባት፣ ሓደ ማይ ቤት፣ ሓንቲ ማይ ቤት፣ ሓንቲ ማይ ቤት፣ ኩለን መፃ ንኣና ፃሪኻ ሓንቲ ምልእቲ ደርፊ ትኾነልካ ማለት እዩ። እዚ እቲ ተኣኪብካ ስለ ዘለኻ ማሕበራዊ ሕቶ ዝስራሕ ስራሕ እዩ። ድራማ ድማ ቀደም ከምኡ ጌርና ከዓ ቀደም መን እዩ ቀደም ድራማ ዝገብር ነይሩ? ኢትዮጵያ ሲ ናይ ሃፀይ ቴድሮስ ድራማ የቕርቡ ነይሮም። ቀደም ብንእሽተይ ከለኹ ርእየ ነይረ። ሕጂ እስከ ሃፀይ ቴድሮስ ሓደ ፌሞስ ዝኾነስ መን ኣሎ ኣብዚ ኤሪትራ ትበሃል ሃገር ወይ ምድሪ ዝነበረ ቀደም ኢልና ተመሊስና። ሓደ ራእሲ ወልደኪኤል ዝበሃል ሓያል ነይሩ። ንዕኡ እዩ ነቕርቦ ገለ ኢልና ካብኡ ተበጊስካ ኩሉ ግዜ ተዛማዲ እዩ ክሳይ ዝኾነ። ንሳቶም ከዓ እታ ገይሮም እቶም ደረስቲ ከዓ በቲ ከይዶም ከምዚ ሓሳብ ኣላ እሞ ታሪክ ኣምፅኦ ናይ ራእሲ ወልደኪኤል ተባሂሉ ኣብ ኣባ ኢሳቅ ገብረ ኢየሱስ ከይድና ታሪክ ሂቦምና ኣፅኒዕና ንመን ንበሎ ደረስቲ። ደረስቲ ከዓ ጣዕጣዕ ኣቢሎም ኣምፂኦም ንመንቦ ዳይረክተር እሞ ዳይረክተር ከዓ ፀዊዑ ከተመሊሱ ነቶም ተዋሳእቲ። እዚ እንታይ እዩ? ብሓንሳእ ኮንካ እንታይ ትገብሮ መሰለካ? ደሓር ምስ ተሰርሐት ከዓ ተመሊስካ ከዓ ተብላ ነቐፌታ። ኣብ ሓጂ እንታይ ነቐፌታ ነይራ? መሳቅ ክትኮነኩም፣ ራእሲ ወልደኪኤል ሓመር ዝበሃል ሓደ ፈረስ ነይሩ። ኖ፣ ኖ፣ ወሓመር ዝበሃል፣ ሓመር ማለት ፈሊጥኩም ኣለኹም? ሓመር ማለት ቀይሕ ፈረስ ማለት እዩ። ኣለዎም ኣስማት ሓመር፣ መጋል ጸሊም፣ ኣምበላይ ጻዕዳ፣ ናይ ፍራስ መጸውዒ እዩ። ሕጂ እዚ ፈረስ እዚ ክሰርሖ እየ ኢልና። ብኸመይ ክሰርሖ? ብባኮ ገይረ ክሰርሖ እየ። እምቧ። ተወዲ ብባኮ ትረፈና። ከሎ ጥራይ ፈረስ ከም ዝነበሮ ጌርና ጥራይ ብጽሑፍ ጌርና ከም ተዋስኦ ንሕለፍ። እና ክገብሮ ኢለ ቀቢጽና። ግበሮ ተባሂሉ፣ ርእይቶ ግበሮ፣ ግበሮ ተባሂሉ። ሰሪሑ ምጽዋ። ምስ ኣምጽኣ፣ እታ ፈረስ ኮይና መስኪ። ምራኽ መሲላ። ኣብዛ ኣፋስ ምራኽ መሲላ ነው። ያ ከዚኣ ምራኽ እያ መሲላ ዘላ፣ እዚኣ ፈረስ ኣይኮነትን። ራእሲ ወልደኪኤል ዝኣኽሉ ሓያል ሰብኣይ ኣብ ምራኽ ሰቒልኩሞም ክብሉና እዮም ጽባሕ ነው። እኑ ደሓን እያ፣ ደሓን እያ ኢሎም ብርእይቶ ሰዒሮምና። መቸም እቲ ኩነታት ባኮሲ ካብ ናቕፋ ተሰኪምና ንኣራርም ስጋዕ ንኸይድ፣ ኣብ መንጎ እታ ባኮ ተባናጢሳ ጠፊኣ። ሕጂ እንታይ እያ ትብልሲ፣ ንሕስያ የለን። ሕጂ ብልጫ ዝነበረ ናይ ቀደም ናይ እቲ ነቐፌታ ንሕስያ የለን። እዚኣን እዚኣን ከምዚኣ ስለ ዝኾነ እዚኣ ትኸዳ። ሎሚ ተነቒፍካ ይኹሪ ሰብ። ሰላም ሰላም ተኸታተልቲ ህድሞና ነባሪት ኣብ ህድሞና ጊፍትስ። ከም ትሪእዎ ዘለኹም ኣውደ ዓመት እዩ። ስለዚ ጊፍት ሒዘልኩም መፅእ ኣለኹ። ርሑስ በዓል ኩላትኩም ኣብ ውሽጥን ኣብ ደገን ኮንኩም ትከታተሉና ዘለኹም። እንቋዕ ጾመ ልጓም ፈታሓልና። ርሑስ በዓል ትንሳኤ። ሓራይ ወዲ በረምበራስ፣ ቅድሚ ናብቲ ሓደ ጊፍት ምኸድና፣ ናይ ኣውደ ዓመት ፓናቶነ ጊፍት ኣላትና። እሺ፣ ናይዛ ዘዕለለና ጥዕምቲ ዕላል። ናይዛ ዕላል። ናይዛ ዕላል። ቅድሚ ናብቲ ከቢድ ህያብ ምኻድና ሲ፣ መኽፈቲ ሸውሃት እዩ እዚ። የቐንየለይ። እሺ። ብጣዕሚ ጥዑም ዕላል። የቐንየለይ። ገንዘብካ። ክብረት ሃበለይ። ርሑስ ኣውደ ዓመት ከዓ ግበረልና። ኣሜን። ኣሕቢሩ። ኣሜን፣ ንኹላህና። እንታይ ናብቴን ንኺድ ዶ ወላ? ንኺድ። እናበልና ንኺድ። ንኺድ። ዕድል ከመይ ኢኻ? ኣብ ዕድል? ከውሒ ፍንቅል። በቃ። ከውሒ ፍንቅል። ዋ። ሓፃቢትካ መን ከሊእካ? ሕጂ እንታይ እየ ዝደለኹ? እንተበፂሓትንስ ምንታይ ክወስዳ እየ? ኖ፣ ኖ። ደሓን። መኪና ህልወኩም ዶ ኾነ ኾን? ብምኽንያት እዚኣ ክንነግረካ ወዲ ቦሮምቤ። ህልወኩም ዶ? ኣለና። ኦኬ። ሙሉእ ሰርቪስ እዩ። እንድሕር ሓፃቢት፣ መኪና ህልወት እምበር። ድሕሪ ሓፃቢት ብሽክለታ፣ እተን ዓበይቲ ንብረት በፂሐናኻ፣ ብምኽንያት ኣውደ ዓመት ገዛ መፂና ባዕልና ኢና ነብፅሓልካ። ንስኻ ሽግር ኢኻ። ቡን ከዓ ተስቴና ናይ ኣውደ ዓመት። ወላ ንኺድ፣ እሞ ንኺድ። ዝተጓዓዝክዮ። ኣራይ ቀዲምና እታ ሓበሬታ ክንነግረካ ኢና። እዚአን ኩለን ትርእየን ዘለኻ ቦክሳት እወ። ጊፍት ኣለወን ወረቓቕቲ። እወ። ብድሕሪት እየን ዘለዋ እተን ጽሑፋት። ዝመረጽካያ ቦክስ ኣብ ውሽጣ እንታይ ኣላ ክንነግረካ ኢና። ኣራይ። ወይ ከዓኒ ኣብታ መወዳእታ ሓንቲ ኣላ፣ እሳ ኸዓ በጊዕ እያ። እወ። ኣነስ እዚ ካልእ ይትረፈኒ፣ እታ በጊዕ ትሕሸኒ እንተኢልካ፣ እታ በጊዕ ሒዝካ ትኸይድ። ኣራይ። ኖ፣ ኖ፣ ኣነስ ሓጻቢት ብሽክለታ ቲቪ ክብል እየ እንድሕር ኢልካ ከዓኒ፣ ኣብዚኣ ዕጫኻ ተውድቕ ማለት እዩ። እታ ምርጫ ናባኻ ኢና ንገድፋ ንሕና። ሓራይ ወዲ ቦሮምበራስ፣ እተን ሓበሬታ ናይዘን ጊፍት ኣከፋፍታ ክንነግረካ ኢና። እወ። ነፍሲ ወከፍ ጊፍት ብቕድሚት ናታ ጽሑፍ ኣለዋ። እወ። ንዓኻ ከዓኒ እታ ዝመረጽካያ ቦክስ ክንከፍተልካ ኢና። ኣራይ። ኣብኣ ደላ እሳ እያ እታ ንዓኻ ሽልማትካ ማለት እዩ። እወ። እዚኣ ሓንቲ ምስ ሓለፍካ ናብዚኣ ምምላስ ኣይፍቀድን እዩ። ኦኬ። ናብተን ካልኦት ኢኻ ትቕጽል ማለት እዩ። እወ። ወይ ከዓኒ እወ። ኣብታ ናይ መወዳእታ በጊዕ ኣላ። እወ። ኣነስ በጊዕ ይሕሸኒ እንድሕር ኢልካ ትኽ ኢልካ ዕጫ ከይገበርካ በጊዕ ሒዝካ ትኸይድ። ኣይኮነን፣ ኣነስ ሓጻቢት ተድልየኒ እያ፣ ቲቪ ተድልየኒ እያ እንድሕር ኢልካ ኸዓ እወ። ካብዚአን ዕጫኻ ተልዕል ማለት እዩ። ስለዚ እታ ምርጫ ናባኻ እያ። እታ ምርጫ ናተይ። ኻላስ እሞ ኣነ በጊዕ እንድየ ሓሲበ ነይረ። ደፊእኽን ደፋፊእኽን ሕጂ ናብ ሎተሪ ኢኽን ከተእትዋኒ ደሊኽን ዘለኽን። ክልተ ሰለስተ ብጾትካ ክዛረቡ ከለዉ ከዓ ርእስኻ ሕኸኽ እዩ። ኖ፣ ኖ፣ እሱ ምርጫኻ እዩ ደሓን። ደሓን ምርጫ ይኣትየ ኣለኹ። ብዛዕባ ዕጫ እያ ኣብዚኣ። ሕጂ ኣብዚኣ ዶ ትሕሸካ? ወይ ሓይሽ፣ ኣብዚኣ ቀዳመይቲ፣ ካልኣይቲ፣ ሳልሰይቲ። ቀዳመይቲ። ካብአን ከ ኣየነይቲ? ኣየነይቲ? ኣየነይተን ካብዘን? ካብዘን ኣርባዕተ። እዛ ካልኣይቲ፣ እዛ ሳልሰይቲ ዋላ እዛ ራብዐይቲ። ሰነናተን እዩ ዘለወን ሽልማት። ኩለን ናቱ ኣለዎ እዚ። ናብቲ ምጥዋይ ኣይፍቀድን እዩ። ኣብዚኣ ኸ? ኣጆኻ። እዛ ቀዳመይቲ። ካልኣይቲ። ሳሊ፣ ከይረኣኺ እስከ፣ ወላ፣ ከይረኣኺ። ኣንቲ ትረኣይ። እታ ቦክስ ኣልዕላ፣ እታ ቦክስ ኣልዕላ። ምስ ቦክሳ። ኣብዚኣ ኣላትካ ቦክስካ ክፈታ፣ ወረቐትካ። ቅረና፣ ቅረና፣ ንጽቡቕ መርሓባ። መብራህቲ ኮሞዲኖ። መብራህቲ ናይ ኮሞዲኖ። ብጣዕሚ ጽቡቕ። ዝተጓዓዝክዮ ኣይሓጸረን ልበይ፣ ኩሉ ፈቲኑኪ ፀሓይ፣ ዝረሃጽክዮ ኣይወሓደን ነብሰይ። ካልእ መብራህቲ ኣሎ? የለን። እዋ። ካብ በጊዕስ እዚኣ ትሓይሽ። ምሸት ምሸት ውልዕ ከተብል እዚኣ ንኹሉ ግዜ ኣብቲ ራእስካ ኣላ። ጽቡቕ ኣሎ። ተድልየኒ ይኾን። ከምዚአን ገዝእ ገለ መለ እንዳበልክ፣ ክልቲአን እየን። ኣብ ጽቡቕ ግዜ ክልቲአን። ብየማንን ብጸጋምን። ተባረኩም ሰባት። የቐንየልና። Thank you። እዚአን ከተብጽሓለይ ዲኽን? ኣጆኻ። ከመይ ገይረ ከብጽሖ እየ? ሓራይ ወዲ በረምበራስ፣ እንቋዕ ሓጎሰካ። በርሱ ከማን ኣማሰልኩም እቶም ተረፍኩም። Thank you። ርሑስ ኣውደ ዓመት ግበረልና። ርሑስ ኣውደ ዓመት። ርሑስ ኣውደ ዓመት። ኣሜን። ንኹልና፣ ምስ ስድራ ቤትኩም። ኣሜን። እዚ ናይ መጻኢ ተስፋ እዩ። ብርሃን ክበጽሓና ንዕድለኛ እዩ። ናይ ብሓቂ። ናይ ብሓቂ። ደጊምና ርሑስ ኣውደ ዓመት ምስ ኩሎም ስድራኻ፣ ቤተሰብካ። የቐንየለይ። የቐንየልና ኸዓ። ዓመት ንዓመታ ኸዓ የራኸበና። ከምዚ ንዓመታ ኸዓ የራኸበና። ንዓመታ እሞ ልዕሊ እዚ ገለ ሒዝኩም ጸንሑ። ኖ፣ ኖ፣ ሓጻቢ ዶ ሓሊፍና ኢና። ዓባይ መብራህቲ ሒዝና ክንጸንሓካ ኢና። ዓባይ መብራህቲ፣ ዓብይ ጀነሬተር ገለ። ኦኬ፣ ታንክ ዩ። የቐንየልና። ሰላም ሰላም ተኸታተልቲ ህድሞና ነባሪት ኣብ ህድሞና ጊፍትስ። ከምቲ ትሪእዎ ዘለኹም ኣውደ ዓመት እዩ። ስለዚ ጊፍት ሒዘልኩም መፅየ ኣለኹ። ርሑስ በዓል ኩላትኩም ኣብ ውሽጥን ኣብ ደገን ኮንኩም ትከታተሉና ዘለኹም። እንቋዕ ጾመ ልጓም ፈታሓልና። ርሑስ በዓል ትንሳኤ። ህድሞና ጊፍትስ ኣብ ህድሞና ነባሪት። እዛ ጊፍት ምሳኹም ገድፈልኩም እየ። ቅድሚኡ ግን ንኹላትኩም ኣብ ውሽጥና ወፃን ዘለኹም ርሑስ በዓል ፋሲካ እንዳበልኩ ርሑስ ኣውደ ዓመት። ኣመና ትፍቱ ብዘይ መዐየሪ ፊደል ዝስእነላ ክገልጸላ ፍቕሪ።